ንሓዊ ያሲን ጋላክሲ 69፣ ካልእ ምን ኣለና? እዚኦም ክልቲኦም። ድሕሪኡ ናብ ተስፋይን ናብ ዳዊቶምን ክኸይድ እየ። ስለዚ ክልቲኹም ሂበኩም ኣለኹ። ያሲን ጋላክሲ፣ ድሕሪኦም ተስፋይ። ሕቶ ስለ ዝበልካኒ እየ ንዓኻ ዝህበካ ዘለኹ። ካልኣይ ግዜ ምዃኑ እየ ሒዘካ። ሶሪ ፎር ዳት። ኦኬ፣ ኣነ መስለኒ። ቴንክ ዩ ኣማኑኤል። ኣወል ቀዳማይ ሰላም፣ ሰላም ለኩም ማለት ንኩሎም ናይዚ ሜድያ ወናት ኩሎም ስኒትና የቐንየልና ብለኩም ማለት እዩ። ኣማኑኤል ይኹን ጳውሎስ ይኹን ዮሃንስ ይኹን ናይ ብሓቂ ከመስግነኩም ደሊ ማለት እዩ። ኣቦና ኣያና ኣቦና ተኽለ ገርግሽ ግን ናይ ብሓቂ ፅቡቕ ክስታይ ኣስተምህሮ ሂብና ነይሩ ማለት እዩ። ቀዳምነት ሓንቲ ቅድሚ እቲ ኣብቲ ሕቶይ ምእታወይ፣ ሕጂ ክልተ ሰባት ካብ ኤርትራ ዝመፁ ኣሎ። ሓደ ዘመደይ ዳርጋ ኣብቲ ኩነታት ኣብቲ ዓዲ ነይሩ፣ ዳርጋ ዓመት ዝገበረ ሰብ ነይሩ። ሕጂ እንታይ ይገብሩ ኢሎም ማለት እዩ፣ እዚ ሜድያታት ናይ ኤርትራ ዘሎ ብምሉኦም ነቲ ህዝቢ ኣኪቦም ካብ ናይ ኣሰና ጀሚርካ ብምሉኦም ካብ ናይ ሰልጠነ ጀሚርካ ናይ ብዙሕ ሜድያታት ነቲ ህዝቢ የስምዕዎ ማለት እዩ። ክሳብ ናይ ሰራዊትና ድርዓም እቲ ህዝቢ ፀፀኒሑ እዮም ዘስምዕዎም ዘለዉ ኢሎምካ። ሕጂ እንታይ ኢሉ እቲ ህዝቢ? እምበኣር እዚኦም ተቃወምቲ ዝበሃሉ ንዓና ብክሳድ ወያነ ገረም ክሕዙና እዮም ዝደልዩ፣ ንዓና ብሓድነትና ክሕፍሽፍሽ ክእትዉና ዝደልዩ ኢሎም ክሳብ ወዲ ሰብዓ ብረቱ ከይዱ ዝወሰዶ ሰብ ኣሎ ኢሎም። እዚኣ እንት ብሰንኪ ናትና ማለት እዩ። ሕጂ ምስ ኣንታ ክብል ደልየ ማለት እዩ፣ ኣቦና ተኽለ ገርግሽ ከማን እንታይ ኢሉ፣ ህዝባዊ ግንባር ካብ ቀደም ሓሰውቲ ድሕሪ ናጽነት ሓሰውቲ። ቀዳምነት ህዝባዊ ግንባር ክሕለቐሉ ይከኣል፣ ግን ኣነ ንእሽተይ ከለኹ ስለ ዝተቓለስኩ መሪሕነት ህዝባዊ ግንባር፣ መሪሕነት ህዝባዊ ግንባር እዩ ዝብል ዘሎ። እወ፣ መሪሕነት፣ እወ፣ ኣብቲ መሪሕነት እውን ዝነበሩ ካብቶም ዋላ መራሕቲ በራጊድ ናትና እውን ከም ኣያታትና ሓቑፎምና ኣትዮም ናጽነት ደምጽኡ። ነቲ ብምሉእ ህዝቢ፣ ያሬት ከምኡ ንገብር ነይርና፣ ነቲ ብምሉእ ህዝቢ ኤርትራ ብሓደ ኣምጺኦሞ ናጽነት ደምጸ እዩ። ኣነ ክሳብ ሎሚ ዘይርስዖም እቶም ደቂ ጋንታይ ዝነበሩ፣ ደቂ መስርሐይ ዝነበሩ፣ ክሳብ ሎም ካብ ኣሕዋተይ ንላዕሊ ናፍቖም። ክሳብ ሕጂ መናጃ መራሕ በጠሎ ናተይ ዝነበረ ክሳብ ሎሚ ኣነ ድውሎ ኣለኹ ኣስመራ። ንምንታይ መራሕ ናተይ? ሕጂ ግን ኣነ ዕዙል ዘለኹ ክሳብ እዚ፣ ክሳብ ሕጂ ቀረባ ድጉለኒ። ሕጂ እንታይ ክብል ደልየ ማለት ሓቶ ናይ ተኻኣቲ ማለት እዩ። ኣያና ተኽለ ገርግሽ እንታይ ኢልካ? ምሕዝነት ምስ ወያነ ምግባር ወይ ከዓ ምስ ዝኾነ ኢልካ። ከምቲ ሓውና መን እዩ እንታይ ኢሉ ናይ ምርኩስ ናይ ቃንጫ ኢሉ። ኣነ ግን ምርኩስ ናይ ድርቂ፣ ድርቂ ዝበሃል እዚ ስኮባ ብኤርትራ ዝስርሓሉ እዚ ወይ ከዓ መኾስተር ዝስርሓሉ ከምኡ መልክዎ ማለት እዩ። ንምንታይ ምሕዝነት ክትገብር እንከለኻ፣ ምናልባት ምሕዝነት ምስ ወያነ ክሳብ ክንደይ ተኣማሚንካ ኢኻ ምስ ህወሓት ናይ ምሕዝነት ክትገብር ትኽእል? እሶም ዝብልዎ ዘለዉ፣ ንሕና ኤርትራ ኣቲና፣ እቶም ጀነራላት ዝብልዎ ንሕና ኤርትራ ኣቲና ዝግበር ክንገብር ኢና ይብሉ ኣለዉ ማለት እዩ። ወላ ትማሊ እውን ሕጂ ኣብ ናይ ባይቶ ሓውና ነጋሽ እውን ክስታይ ገይረ ሓቲተ ነይረ፣ ምስ ናይ ገለ መርሕነት ናይ ህወሓት ተራኺብና ኢና ኢሉ ማለት እዩ። እሶም ክኣትዉ እንከለዉ እቶም ናይ ሓለፍቲ እቶም በዓል ደብረፅዮን ኣይኮነን ክኣትዉ ወይ ከዓ በዓል እቶም ዓበይቲ ይኮኑ፣ እቶም ዝኣትዉ እቶም መራሕቲ በራጊት እዮም። ሓው ያሲን፣ ናብቲ ሕቶ ዶ ክንሰግር? እቲ እወ፣ ኣብቲ ሕቶ ከኣቲ፣ ኣብቲ ሕቶ ክሳብ ክንደይ ተኣማሚንና ኢና ንሕናሲ ኣብቲ ምሕዝነት ኢልካሲ እዞም ሰባት እዚኦም ኦረዲ ከመይ ጌርካ ተኣማሚንካ ካብቲ ምሕዝነት ምሶም ክንገብር ትብል ዘለኻ? ብኸመይ ክንተኣማመን? እሶም ዝብልዎ ዘሎ ኦረዲ ንሰማዕ ኣለና፣ ብሜድያታት ይኹን ብኩሉ ይኹን። ሕጂ ሲ ካብ ክንደይ ተላዒልካ? ኣነ ሕጂ ምሶም ኣሚነ ክሰርሕ ኣይክእልን ኣነ ከም ያሲን መጠን። ንምንታይ? እሶም ዝብልዎ ዘሎ ስለ ዝሰምዖ ዘሎ። እሶም ድሕሪ ኣብ ኤርትራ ኣትዮም፣ ግደፉ፣ ንስኹም ከምዚ ትበሉ ክትገብሎም ተኽለ ገርግሽ ክሳብ ክንድዚ እምነት ኣለካ ድዩ ምስኦም ኣሚንና ክትሰርሕ እንድሕር ኮይና? እዚኣ እቲ ሕቶ ነተይ። ቴንክ ዩ። የቐንየልና። እሺ፣ እሞ ጋላክሲ S9፣ መን እዩ ሽምካ ኣይፈለጥኩን፣ ጥራሕ ብጋላክሲ S9 ክፈተሉ ኢኻ ጳውሎ። Yeah, it's open. Go for it. Go ahead, go ahead, please. Galaxy 9, S9. ክፈታ እታ ማይክ እታ ናትካ። ጋላክሲ S9 ኣይከፈትካዮን ኣለኻ፣ ሰምዓኒ እንተሊኻ ኮይንካ። ኦኬ፣ go ahead. ኦኬ። ኦኬ፣ ሕጂ ሰምዑኒ ኣለኹም ሕጂ? ሰማዓካ ኣለና ሕጂ። መርሓባ፣ ሰላም፣ ሰላም፣ ገዛና ኩላትኩም። ጋሻና ድማ እንኳዕ ደሓን መጻእኩም። ሓጻር ሕቶ እያ ዘላትኒ። ንሳ ኸኣ እንታይ እያ? ገለ ነገራት እውን ተናኺፍኩም ማለት እዩ። ሕጂ እውን ቆራረጸካ ኣላ ሓው። ሓደገኛ ዝኾነ ጭርሖ ይኸይድ ኣሎ። እቲ ጭርሖ ኸኣ ንሱ እንታይ እዩ? ውሑዳት ደኣ ይኹኑ እምበሪ ካብ ሓደ ወገን ህዝቢ ኤርትራ ከምቲ ኣብ ኣርባዓታት ዝኸይድ ዝነበረ ፈታን ዝኾነ ነገራት ይኸይድ ኣሎ። ትግራይ ትስዓር ዝብል ጭርሖ ብኤርትራውያን ይስማዕ ኣሎ። ስለዚ ኢሳያስ ጎንደር ከይዱ ምስ ኣምሓሩ ክራኸብ እየ ኢሉ። ገለገለ ኤርትራውያን እውን ምስ ወያነ ክንራኸብ ኢና ዝብሉ ይረኣዩ ኣሎ እሞ፣ እዚ ሓደገኛ ኩነታት እዚ ምስ ዝኾነ ርክብ ከይገበርካ ንኢሳያስ ንምእላይ እንታይ እዩ ተዓቐበት? ስለምንታይ እዩ ኣብ ሓደ ፈተና ነገር ይእቶ ኣሎ? የቐንየለይ። ሽምካ እንተተላለኻ ጽቡቕ ነይሩ ክቡር ሓው። ምስግና ሓጎስ እየ ካብ ሃገር ሽወደን። ጽቡቕ። እሺ ሓው ምስግና የቐንየልና። ተስፋይ ናባኻ። Go ahead ተስፋይ፣ ሃቦኒ ተስፋይ። ጳውሎ። He's open, he's open. Go ahead ተስፋይ። ናተይ ታመለክ ኦኬ፣ ማለት ሓንታ ሕቶ ሓፃር እያ፣ ግን ምስኣ ልክም ኣቢለ ከብላ ተኮይነ ሲ፣ ሓደ ብዛዕባ እታ ሕቶ ምስ ካልኦት ውድባት፣ ምክንያቱ ኣብ ናይ ትግራይን ህወሓትን ኣተኪርና ጥራሕ ኢና ንዛረብ። ነዚኦም ከዓ እምነት ከዓ የብልናን፣ ብዙሕ ከምኡ ተደጋጋሚ እዩ ዝዝረብ። ምስ ካልኦት ፈቲና ከለና ዲና ዝእመኑ ካብቲ ካልእ ከባቢታት ኣብ ናይ ኢትዮጵያ፣ ዋላ እቲ ናይ ኢትዮጵያ ብሄራት እውን እዚ ሓደ ዝተፈተነ ኣሎ ድዩ? ነዚኣቶም ናይ ትግራይ ከም ዘይእሙናት ጌርካ ምርኣይ ናይ ህወሓት፣ እዚኣ ሓንቲ እያ ከም ሕቶ። ኣብኡ ከለኹ ግን ክልክማ ዶ እተን 3 ደቂቕ ዋላ? እንታይ ርእይቶ ድያ ዋላ ሕቶ? ውሕጥር ዘለ ምስኡ እዩ፣ ዋላ ምስኡ ኣሎ ድሓን። እንታይ ክብል ደልየ፣ መጀመርያ ሓደ ነገር ኣብ ምትእምማን ኣብ ተጋሩ ህወሓት ጥራሕ ዘይኮነ ኤርትራውያን ንርእስና ምትእምማን ኣጥፊእና ኣለና። ንርእስና ምትእምማን ስኢና ኣለና ብጠቕላላ። ኣብ ጀባን ሻዕብያን ድሕሪ ተላዒሉ ትዋጋእ፣ ኣብ ውሽጢ ሻዕብያ ህዝባዊ ግንባር ተኾንካ ንሕድካ እቲ ንእዝን ኣሎ ማለት እዩ። ምትእምማን እንድሕር ዘየለ፣ ስለ ዘየለ እዩ እዚ እቲ ዓቢ ጸገማትና ዘሎ። ካልእ ውድባት ዝተጠርነፈን ስለ ዘይተጠርነፍና ዝብል፣ ተጠርነፈ፣ ነቲ ዝተጠርነፈ ውድባት ናይ ምትዕራቕን ናይ ምእላይን መስርሕ ከማን ኣይተሰርሐን። ይብገስ ይሕሩ። ሓንቲ ከም ምሳሌ ከምፅኣ፣ ምሳሌ ዘይኮነ ዝተፈተነ ማለት እዩ። እዚ ሲቪክ ሶሳይቲ ኔትወርክ ብኢሮጳን ብናይ GS ናይ ኣሜሪካን ኣብ 2002 ዝቆመ ኪዳን ብሎክ 1 ብሎክ 2 ተባሂሉ ኣብ ዝተፈላለየሉ እዋናት ኣብ ምስሓባት ምስ በፅሑ ከም ሸምገልቲ ኣሕዋት ተባሂሉ ነዞም ናይ ሲቪክ ሶሳይቲ ተዓዲሞም ኣብኡ ከይዱ እቲ ብሎክ 1ን ብሎክ 1 ብሎክ 2 ተባሂሉ ዝነበረ ነዚታት ኣተዓሪያሪኦም ማለት እዩ። ኣብኡ ዝነበረ እምበኣር እዚ ድሕር ዘይኮይኑ ንሕና እቲ ዝተረኣየና ከነቃልሕ ኢና ኣብ ተባህለሉ ኪዳን ኣብ ክልተ ተመቒሉ ነበረ፣ ኣብ ሓደ ከም ዝኣቱ ተገይሩ ብኤርትራዊ ሓይሊ ማለት እዩ። ኣብ ኣዲስ ኣበባ ከይዶም ካብ ኤውሮጳ ካብ ሰሜን ኣሜሪካ ከዓኒ ሽዑ ኪዳን ናይ ብሓቂ ሲቪክ ሶሳይቲ ሓደ ካብቲ ዝድለ ስራሕ መበገሲኡ ክሰርሕ ዝኽኣል ከም ዝሰርሐ ተባሂሉ ድሕሪኡ ክሳብቲ ናይ ዋዕላን ናይ ባይቶን ኣብ ምስጋር ብሓባር ናይ ምስራሕ ክኸይድ ከም ዝተኻእለ ደረጃታት ተበፂሑ ማለት እዩ። ብድሕሪ ዝመፀ ተኮይኑ ግን ናይ ሽምግልናታት ኣብ ዝተበገሰ ኣብ ክንዲ ነቶም ፋሕ ዝበሉ ኣኪብካ ምርኻብ ናትካ ውድባት ናይ ምፍጣር ተራእዩ። ንምሳሌ ባይቶ እንዳሃለወ ከሎ ንባይቶ በብውልቀ ውድባት ናይ ምዕዳም ንኺዳን ካብኡ ፈሊካ ኣካላት ናይ ባይቶ ውሽጥኻ እንታይ ክዕረ ነይርዎ። ንምሳሌ ኣብ ኬንያ ካብ ተገብረ ክጠቅስ ደልየ ማለት እዩ። ባይቶ ካብ ኣርእስትና ተውፃና ኣለኻ፣ ተርእይቶኻ ሰሚዐ ኣለኹ። ኣማኑኤል፣ ካብ ኣርእስቲ ወፃ ኣይኮነ። ምክንያቱ ኣብቲ ናይ ጥርናፈ እሳ ባዕልካ ተንኪካ ነርካ ኢኻ። ምክንያቱ ዱልዱል ጥርናፈ ክህልወና ክኽእል ኣለዎ። ነዚ ከዓ ትብገስ እሞ ሰዓቡ ከማን የብልካን ትብል። ሕጂ ነዚ እንታይ እዩ ንርእሱ ከም ሸምገልቲ ተባሂሉ መፂኡስ ካልእ ምሳሌ ኣብ ናይ ኬንያ ኣብ ዝተገብረ ተፀውዖ እኮ ነቶም ኪዳን ነቲ ባይቶ ዝነበረ ንዑ ሓሊቑ ክሕዞ ነይርዎ። ኣብ ክንዲ በብውድባት ጌርካ ምዕዳም፣ በብውድባት ጌርካ ምፅዋዕ፣ እዚ ሓደ ካብቲ በታኒ ስራሓት ተሰርሐ እዩ። ነዊሕ ክዛረብ ግን ድሓንታ ግዜ ስለ ዘይተኣክል፣ ነዚታት ሓደ እንታይ እዩ ሕጂ ከም ሸምገልቲ እቲ ዓቶ ዘልኮ ናይ ምሁራት ዓቕምታት ምሁራት ክንደይ ቆይሙ፣ ብፍላይ ነዚ ዓራኢትን ጠርናፊትን ኮሚቴ ቆይማ ጠጠው ክትብል ከማ ነይርዋ። ነዚ ካብኡ ዝተረፈ ግን ውድባት ናይ ምቋማት ተራእዩ፣ ክጠቅሳ ኩናት ገለገለ እዚ ሓደ ካብቲ ድኽመት ኤርትራ እውን እኹል ዓቕሚ እንዳሃለወና ከሎ ሓደ። ስለዚ እዚታት እዩ። ካልእ እታ ተጋሩ እንተዘይኣትዮም ከይኣተዉ ከለዉ ፈሪሕናዮም ከይገበሩ ከለዉ እዚ ራዕዲ ሕመቕ ስንፍና ናይ ኤርትራውያን እየ። እንታይ እዩ ኤርትራውያን ኣለና እኮ ኢና፣ ህልዋት ኢና፣ ሓይሊ ኣለና፣ ፋሕ ኢና ኢልና እምበር። ስለዚ ከም ሓይሊ ድሕር ኮይኑ እዚ ብህወሓት እናተባሃለ ዝዝረብ ፃድቃን ድዩ ገለ ድዩ ካብ ህወሓት ወፂኦም ዝተዛረብዎ ዘረባ ሓይሊ ከዓ ተራእዩ። ካብ ዓሰብ ኣንሳሕቡ ተባሂሉ እኮ ሓይሊ ኤርትራዊ ከዓ ተራእዩ ሽዑ። ስለዚ ተሓጋጊዝካ ነዚ ዓማፂ ስርዓት ናይ ምህራም እንተዘይኮይኑ፣ ብተጋሩ ካብ ሕጂ ዝረዓደ ኣነ ብጣዕሚ እዩ ዝገርመኒ፣ ብጣዕሚ ኢኻ ዝሕመኒ ማለት እዩ። ስለምንታይ ሲ ኤርትራውያን እኮ ንሕና ተሓጋጊዝና ነቲ ፀላኢና ንምህራም ደኣ እምበር ሓይሊ የብልናን ኮይና ተጋሩ ንዑ ግዝኡና ክትብል ብደራፋይ ትርዕድ እንድሕር ኮይንካ። ስለዚ እሞ ጠጠው ከብለካ፣ ርእይቶኻ ሰሚዕና እንዲና፣ ጠጠው ከብለካ ፕሊዝ። ኦኬ፣ ኖ፣ ኖ፣ ደሓን፣ ኦራይት። ወዲአ ኣለኹ። እሺ፣ ኣማኑኤል፣ እሺ። ከም ሕቶ ግን ልዕሊ ኩሉ ግን ንሕና ቅድሚ ኩሉ ባዕላትኩም ጠቂስኩሞ ነርኩም ኢኹም። ኣብቲ ናይ ምትእማን ዝብል ንስኻ እውን ጠቂስካ ነርካ። ወደ ሓውና ሃብተ ገርጊስ እውን ፅቡቅ ገይሩ ገሊፅዎ። እቲ ናይ ምትእማናት እንድሕር ዘይብልካ ኮይንካ ክትስጉም ኣይትኽእልን ኢኻ ዝበልካዮ። ስለዚ ምትእማን ናህና ከይገበርና ክንሰርሖ ንኽእል። እታ ሕቶይ ግን ሕዞ ክኸውን ይኽእል ተስፋ ገብር። ምስ ካልኦት ሒዝና፣ ምስ ካልኦት እሙናት ዝኾኑ ከም ሰራሕና ኣብ ናይ ተጋሩ ግን ብጣዕሚ ፍርሓት ዝሕዘና ዘሎ ስጋዕ ክንድኡ ዘዕደና ዘሎ እንታይ እዩ? የቐንየለይ። ኦኬ፣ ፅቡቅ። ዳዊት፣ ርእይቶኻ ርእየ ኣለኹ። ኣብ ትማሊ ኣይንንበር እያ ትብል ዘላ። ካልእ ተወሳኺ እንድሕር ኣልዩካ ኮይኑ ዕድል ክበካ። ዝተረፈ ግን ተፃሒፋ ስለ ዘላ ናብቶም ካልኦት ክሰግር። ካልእ ትውስኽ ነገር ተላትካ፣ ተዘይኮይኑ ናብ ኣለኒ ርእይቶ። ኣነ እኳ ኣቐድም ኣቢለ ነቲ ክትዕና ኣቕርብ መስርዕ ንምትሓዝ እየ ክፍትን ሓሲበ ነይረ፣ ግን I have a number of items that I would like to mention. ስለዚ ክጥቀመላ እታ ዕድል። 3 ደቂቕ ክበካ፣ እንድሕሪ ንዊሕካ ጠጠው ከብለካ ምዃነይ ካብ መጀመርያ ሕጂ ክነግረካ። ምክንያቱ ርእይቶ፣ እወ፣ ምክንያቱ ሲ ግዜ ከይዱ 3 ሰዓትን ገለን ጌርና ኣለና። ኧረ፣ እግዚኣብሔር ሓግዘና ደሓን። ራይት። እግዚኣብሔር ዳ ባዕልኻ ዳ ሓገዛ እምበር እግዚኣብሔር ዳ እሞ ተባእሰና፣ ምሸት ምድሪ ክተባእሰና ምስ እግዚኣብሔር እንታይ ገይሩ? ዋ፣ እቲ ዝኣምነሉ እግዚኣብሔር ምስ ሰብ ኣይበኣስን። ደሓን ጽናሓልና፣ ደሓን ኣብ ቅድሚ በዓል ጎይትኦም ክንዛረብ ኣሸጋሪ እዩ። ጽናሓልና። ወል፣ ሓው ሃብተ ገርጊስ፣ ነዊሕ ዝተጓዓዝና ስለ ዝኾንና ብሓደ፣ ካብ ተምሃሮ ከለና ድሕሪኡ እውን ተጋድሎ ሓርነት ኤርትራ ሳግም ዋላ ሕጂ እውን ብሓደ ስለ ዘለና ኣብ ዓበይቲ ጉዳያት ብዙሕ ንፈላለየሉ ነገር ስለ ዘይብልና I really appreciate your opinions. ግን ኣብተን ቀንዲ ጉዳያት ኣነ ክዛረበለን ዝደሊ፣ ብፍላይ ኣብዚ ናትና ኔትወርክ ኣብዚ ስኒትና፣ ብዙሕ ብዛዕባ ተምሃሮ እዞም ምሁራትና እዚ ዘይገብሩ ዝበሃል ብዙሕ ነገራት ይለዓል። ሕጂ እታ ክንፈልጣ ዘለና ድብል ኣነ፣ ምሁራት ኣብ ዝተፈላለዩ ፊልድስ ናታቶም ፕሮፌሽናል ኖውሌጅ ክንጥቀመሉ ኣገዳሲ እዩ። ኢንፋክት ኣብቲ ናታቶም ፕሮፌሽን ኩሉ ግዜ ቀዳምነት ክንህቦም ብጣዕሚ ንጉዕዞና ኣገዳሲ እዩ። ግን እቶም ኣብዚ ቃልሲ ናይ ብሓቂ ከገልግሉ ዝኽእሉ እቶም ምምራሕ ዝኽእሉ ናይ ተመክሮ ናይ ፖለቲካዊ ኣፍልጦ ዘለዎም እዚኣቶም እዮም። ምናልባት እዚኣቶም ከም ኤሊትስ እንድሕር ንፈልጦም ሃሊና፣ እወ እሳቶም እዮም እቶም ቀንዲ ክመርሕዎ ዝኽእሉ ነቲ ቃልሲ። ግን እሳቶም ከማን ሓደ ከም ዘይኮኑ ክንርስዕ የብልና። ከምቲ ሃብተ ጊዮርጊስ ዝጠቕሶ ዝነበረ እቲ ናታቶም ፖለቲካል ኣንደርስታንዲንግ፣ ቴንደንሲ፣ ኢንትረስት ኩሉ ፋሕ ዝበለ እዩ፣ ዝተፈላለዩ። ሕጂ ኣየኖት እዮም እቶም ንዓኻ ዘገልግሉኻ ምፍላጥ፣ ምስኦም ምስራሕ ኣገዳሲ እዩ። እንድሕር እዚ ክንገብር ደይክኢልና ብድብድቡ ምሁራትና ገለመለ እንዳበልና እንድሕር ከይድና it's not gonna help. It's not gonna help. ካልኣይ ምስኡ ዝኸይድ ደይመርሑና ጥራሕ ኣይኮነን። ክልተ ነገራት እዩ ዘሎ ኣብ ምምራሕ፣ መራሕን ተመራሕን ኣሎ። ድሕር ሰብ ክምራሕ ቅሩብ ዘይኮይኑ እቶም ክመርሑ ዘለዎም ክመርሑ ኣይክእሉን። We have to realize that. ሕጂ ኣነ ክመርሕ ዘይክእል እንድሕር ኮይነ ክምራሕ ከዓ ቅሩብ ክኸውን ኣለዎ። እዚ ኣገባብ ናቱ ኣለዎ። እቲ ኣገባብ ክንርድኦን ብኡ መሰረት ክንከይድ ክንፍትንን ኣገዳሲ እዩ። ካልእ ብዛዕባ ናብ ተግባር ናይ ምስግጋርና ጉዳይ፣ እቲ ፀገምና እንታይ እዩ? እዚ ኣብ ኢትዮጵያ ዝተኸፍተ ኩነታት ከይተዳለናሉ እዩ መፂኡ። We have to agree on that. We were not ready for it. ዋላ 2 ዓመት ሙሉእ ኢሳያስን ኣብን ቅድሚ እቲ ውግእ እዳለዎ ከም ዘለዉ እንዳረኣና we were not prepared. ሕጂ ድሕሪኡ ውግእ ተኸፊቱ ንዓመት ዝኣክል ከይዱ። ሕጂ ኣብዚ ጎይና ተጓይና ክንገብሮ ንኽእል ነገራት ሊሚቴሽንስ ከም ዘለና ክንርዳእ ግቡእ እዩ። ኣነ ካብኡ ንላዕሊ እውን እቲ ኣሰራርዓና ሕጂ ቁልጡፍ ስጉምታት ክንወስድ ኣየኽኣለና። That's our reality. We have to live with it. We have to accept it. ግን ነዚ ከማን ብጉያ ጉያ ክንቅይሮ ንኽእል ነገራት። ሕጂ ሓደ ካብቲ ፀገምና እንታይ እዩ? People don't know exactly what is going on ኣብ ናይ ተቃውሞ ሓይልታት። ሕጂ ዝኸይድ ዘሎ ፈሊጦም ክዛረቡ ክኽእሉ ደማሕፅን ኣነ። እንድሕር ንዕኡ ከይፈለጥካ ትዛረብ ኣለኻ፣ ጌጋ እዩ፣ ጌጋ እዩ። እወ፣ እቲ ፕሮሰስ ከምቲ ንደልዮ ብናህሪ ይኸይድ ከም ዘየለ ይሰማማዕ ምስ ኩልኹም። ግን ከምዚ ዋላ ሓንቲ ነገር ደይከይድ ዘሎ እሞ ንሕና ሄልፕለስ ዝኾንና ጌርና ክንወስዳ ነብስና ፅቡቅ ኣይኮነን። There are a lot of developments, follow it. ኣብ ቀረባ ግዜ እውን ብዙሕ ዴቨሎፕመንት ክመፅእ ፅበ እያ ኣነ ብወገን። ተስፋ ዝህብ ብዙሕ ነገራት ኣለዎ። ከምቲ ዝድለ ብናህሪ ንኸይድ የለና፣ yes፣ ግን we are not helpless. ከምዚ ነቲ ዝኸይድ ዘሎ ረሲዕካ ሓድሽ ኢኒሽቲቭ ምውሳድ ግን it doesn't help. ንኣብነት ሓው ኣማኑኤል ጠቅስ ተራኺቦም ከም ዝነበሩ ብዙሓት ሰባት ሓደ ነገር ክገብሩ ከም ዝፈተኑ ከም ዘይተዓወቱ ኩሉ ከታተሎ ነይረ። I have a lot of respect ንመብዛሕትኦም ኣብቲ ግሩፕ ዝነበሩ ሰባት። ኣነ ግን ንዓይ ይረኣየኒ ሓደ ካብቲ ጉድለት እንታይ እዩ? ከም ግሩፕ እቲ ዝነበሮም ዓቕሚ ቀሊል ኣይኮነን፣ ግን እቲ ዝኸይድ ዘሎ ፕሮሰስ እንድሕር ኩሉ ግዜ ከነኳልሞ ወይ ቅድሚኡ ክንከይድ ክንቅይሮ ገለ መልእክታት እንድሕር ክንፍትን ኮይና we are not gonna go anywhere. Let's ካብቲ ዘለና ንበገስ፣ ነቲ ዘለና ከነማዕብሎ፣ መገዲ ከነትህዞ እንድሕር ክንሰርሕ ኮይና we will be in a short time ኣብቲ ንደልዮ ክንበፅሕ ንኽእል። እንድሕር ነቲ ዘሎ ገገዲፍና ሓድሽ ኢኒሽቲቭ ናብ ምምፃእ ክንከይድ ኮይና፣ ዋላ እውን ሓድሽ ኢኒሽቲቭ ተዘይምፃእና ሓድሽ ኢኒሽቲቭ ክመፅእ ከሎ ነቲ ዝኸይድ ዘሎ መስርሕ ዝጠቕሞ ድዩ ዝጎድኦ ድዩ ከይፈለጥና እንድሕር ክነተባብዖን ክንደፍኦን ክንፍትን ኮይና ነብስና ኢና ንሃሲ ዘለና። So ኣብዚ እውን ክንጥንቀቕ ኣለና። ብዛዕባ ናይ ትግራይ ጉዳይ ላስት ንሳ ዘላትኒ ግዜ ክውድኣ ክፍትን እየ። ግዜኻ ዳ ሓሊፍካ እንዲኻ እንታ ዳዊት፣ 5 ደቂቃ ሓሊፍካ ኣለኻ። ስቕ ኢለ ተፀሚመካ ኣለኹ። እዚኣ ጥራሕ ዕድል ሃበና ናይ ትግራይ ድሓር ክውድእ እየ ኣማኑኤል። Please. Thank you. Alright. እቲ ኩሉ ዘዛርብ ዘሎ እንታይ እዩ? ንሕና ካብ ድኽመት ተበጊስና ንዛረብ ስለ ዘለና። ንኣብነት ጉዳይና ከም ኤርትራውያን ከድና ኣብ ኤርትራ ተዋጊእና ድዩ ገለ ድዩ ንግደፍ ኣልጊስና እቲ ክትከል ዘለዎ ስርዓት ክንተኽሎ ንኽእል ነርና እንተንኸውን ኣብዚ ኩሉ ምጭቕጫቕ ኣይምኣተና። ዋላ እቲ ካይዳ ናይ ውድባትና እውን ድሕር ርኢናዮ ብልፍንቲ ብግንባር ብገለ እዩ ዝኸይድ ዘሎ። ንምንታይ? ዋላ ሓደ ካብዘን ውድባት እዚኣተን በይኑ ከይዱ ለውጢ ከምፅእ ከም ዘይኽእል ስለ ዝርዳእ እዩ። ሕጂ እዚ ስቴጅ እዚ ግን ትራንዚሽናል እዩ፣ ኣብኡ ክንነብር ኣይኮነን። ኣነ I am expecting ናብ ፖላራይዜሽን ገፅና ክንከይድ ኢና። እቲ ሓይልታት ክሰራራዕ እዩ። ውልሲ እቲ ንዓና ዝጠቕመና ሓይሊ መገዲ ምተሓዘ ንዕኡ ክንስዕቦን ምስኡ ሓቢርና ክንቃለስን ክንፍትን ኣገዳሲ እዩ። እቲ ምስ ትግራይ ዘለና ዝምድና ግን ድሕር ንሕና በቲ ዝሓለፈ ዝምድናታት እንዳመዘንናዮ ክንከይድ ኮይና ጌጋ እዩ። ንሕና ከም ተቃውሞ ንኢሳያስ ከልግስ ንደልዮ ዘለና፣ ይግደፍ ከልግስ ንደልዮ ዘለና ካልእ ምክንያት ኣይኮነን። ኩሉ እቲ ዝኽተልዎ ዘለዉ ፖሊሲ ጌጋ ስለ ዝኾነ፣ and እቲ ዝዓበየ ጌጋ ከዓ ምስ ጎረባብትና ዘሎ ዝምድና እዩ። ናይ ውግእን ናይ ህውከትን ናይ ዕግርግርን ፖሊሲ that was what the last 30 years ኣብ ኤርትራ። ሕጂ ናይ ኢሳያስ ምልጋስ ሓደ ካብቲ ክንገብሮ ዘለና ዝዓበየ ለውጢ እንታይ እዩ? Reset the policy of our relationship with our neighbors. ዳዊቶም፣ 7 ደቂቕ ሂበካ ጠው ኣቢለካ ኣለኹ። ሕጂ ካብኣ ክንቅፅመካ ኣይክእልን እየ። ናይ ፒስ ሪሌሽንሽፕ ክኸውን ኖ ኖ ኖ፣ ዳዊት፣ ጠጠው ኣቢለካ ኣለኹ። 7 ደቂቕ ሂበካ። ኖ ኖ፣ ድሕሪ ዘረባ ዘድሊ ኮይኑ ምስ ወዳእና ኣብቲ ናይ ኮመን ንዛረበሉ ክንዛረበሉ ንኽእል ኢና፣ ንመሃር ንኽእል ኢና። ኣብ ግዜ ይነጥፍእ። Go ahead ጎይቶኦም። ጎይቶኦም፣ ክፈተሉ ንጎይቶኦም ጳውሎስ። ኣያ ጎይቶም፣ go ahead. ክብረት ይሃበለይ። ሓደ ደሓን ደምሲኹም ኣቱ ወፅእ ኣምስየ ይቕረታ ከም ገለ ኣይጠዓመንን። ካብኡ ተረፈ ብእውነት ኣቀራርባ ሃብተ ገርጊስ ኣፀቢቐ ኣድኒቐዮ። And thank you። ከምኡ እውን ስኒትና እዚ ዕድል ዝሃብኩምና። ሓፃር እያ ናይ ኮመንት ክገብር። ዓንተቦይ ሃና ሓብተይ፣ ሃና እያ መስለኒ። ትካላዊ ኣሰራርሓ እንተንፈልጥሲ ኣይምተፃገምናን ወይ ፀገምና ምቐለለ ዝዓይነቱ ዘረባ ተዛሪባ። ኣነ ከስምረላ ፈቱ። ዘይተወደበ ክሰማማዕ ኢልካ ፀገም እዩ። ዝተወደበ እቲ ናይ መብዛሕትኡ ዝተሰማማዓሉ ወሲዱ ተጠርኒፉ ይኸይድ። ምቕያድ ዝብልዎ እውን የብሉን፣ ርእይትኡ ደረት የብሉን። ሕጂ ክልተ ኤክስትሪም ኣለዋ ኣብዚ ሓሳብ ናይ ሎሚ ምሸት። ሓወይ ዕቑባይ ዝበላ እንተሰሚዕኩማሲ፣ ኣቱም ሰብ ሓሙሽተ ኣሕዋተይ ኣለዉ። ምን ወያነ ሒዝናሲ ነዚ ጧዕዋዕዋዕ ኣቢልና ናይ ኤርትራ ክንኣቱ ዲኹም ትብሉ ዘለኹም ኢሉ። ኣነስ ካብቶም መጀመርያ ሰላማዊ ዘይጎነፃዊ ቃልሲ ዝበሉ እየ። ክሳብ ሕጂ እውን ኣይገደፍክዎን፣ ግን ከዓ ተጀሊሓ ኣላ። እቲ ሓንቲ ኤክስትሪም እዚኣ እያ። ዋላ ታንክታት ወያነ መፂአን እንተ ደኣ ኣልጊሰንኦ ፀገም የብለይን። እዚኣ ሕጂ ከምቲ ዓንተወይ ያሲን ዝበሎ ውልቀ ሰባት ከም ምሳሌ ዝጥቀምሎም ይብልዋ እዮም። ናይ ኩልና ርእይቶ ግን ኣይኮነን። ናይ መብዛሕትና ርእይቶ ወረ ኣይኮነን። እንደገና እቲ ሓንቲ ኤክስትሪም ከዓ እዛ ሓወይ ዕቑባይ ዝበላ፣ ከማን ወያነ ሒዝናሲ ነዚ ሰራዊት ኤርትራ ዱዓዋዋ ከነብሎ መን ኢሉ? ኣነ ከምኡ ሓሲበ ኣይፈልጥን። ንኣብነት ኣነ ጥራይ ኣይኮንኩን፣ ብዙሓት ኢና ከምኡ። ክልተ ኤክስትሪም ሰብ ቆንጪሉ ዝወስድ ስለምንታይ እዩ? መዓት ግሬይ ኤርያ ኣብቲ መንጎ እንከሎ። ዝምድና ማለት እኮ ከከም ምትእምማንካን ከከም ስምምዕካን ዝገፍሕን ዝፀብብን እዩ። ስለዚ ዝምድና፣ ሪሌሽንሺፕ፣ ገለመለ ክትገብር እንከለኻ ኣብቲ እትሰማምዖ እዩ ዲፐንድ ዝገብር። ስለምንታይ ብሓባር ክንሰማማዕ ንኽእል ኢና፣ ደረቱ ከዓ ዓቐኑ ከዓ ብሓንሳእ ንውስኖ ኢና ዘይንብል ስለ ዘይተወደብና። ሕጂ ኩሉ ውድብ ክኸውን ከዓ ኣይፅበዮን እየ ህዝቢ። ግን ከዓ ካብኣ ንናብኣ በስከለተን ውድባት፣ እዚ ዓንተወይ ዳዊት ኣስምረለየ፣ እንታይ ይኸውን ከም ዘሎ ኣይንፈልጥና ዝበሎ ናይ ብሓቂ። ገለ ሰባት ኣይፈልጡን እዮም። ሓወይ ነጋሽ ትማሊ ክገልፅ ኣምስዩ ነዚ ክልተ ኤክስትሪም ኣይተንከፎን። እቲ ግሬይ ኤርያ ዝብሎ ዘለኹ ከዓ ከም ዘሎ ኣርእየና። ናብ ጉባኤ ክንኣቱ ኢና፣ ከመይ ንሰማማዕ ክንርእዮ ኢና ከዓ ኢሉና። ሕጂ ውድባትና እንታይ ይብሉ ኣይንፈልጥ። እንታይ እቲ ደረጃን ዓቐንን ከዓ ከከም ዝጨርሖ ሰብ፣ በቶም ዝጨርሑ፣ ባይ ዘ ወይ፣ ከመይ ጌርና ኩልና ሲ ሓደ ዓይነት ኣበሃህላ ክንብል ትፅበዩ ኢና? እከለ ስለ ዝበሎስ ኣነ እቕፅዓሉ? ኣምሺ ኦፖዚሽን ዘለኻ ኩልኻ ሓዴኻ ይብለኒ ብክስቶ ኣኽለኒ መስለኒ። ታንክ ዩ ከዓ። ክብረት ያበልና። ፀቢቓ፣ ፅብቕቲ እያ እዚኣ። ሕጂ ኣሚን ኢልካ ኣለኻ፣ ግን ካልኣይካ ስለ ዝኾነ ደሓር ክበካ እየ። ንሓው ኣሽል ክቦ ቅድም። ነዘን ደቂ ኣንስትዮ ባሃቡና ንእሽተይ ርእይቶ ክንህብ። ኣበይ ኣለኺ? ሽምኪ ዘይፀሓፍኪ እሞ ከመይ ጌርና ኢና ደኣ ብቁፅርና እሞ? ኣበይ ኣለኺ? ኣማን፣ ክምልስ ዝፅበየኒ እንተኮይንካ ይበዝሕ ኣሎ። ኖ፣ ኖ፣ ሕጂ ክትመፅእ ዘለኺ ኣይነበርክን። እዋ፣ ሕጂ እየ መፅየ፣ ኣብ ስራሕ ስለ ዘምሰኹ። እሞ ሃቡና እኮ ተቃውሞ እያ ዝሓፍተይ። ናይ ኣይቃወምኒ ዘለኹ ግዜ ደቂ ኣንስትዮ ኢና ማለት እየ። ኖ፣ ኖ፣ ክንበኪ ኢና፣ ንሱ ግን ብተርታ እያ ማለተይ ሲ። ሕጂ ንመጀመርያ ግዜ እዛ ቁፅሪ እዚኣ ዝሪኣ ዘለኹ። ስለዚ ጎ እወ፣ ሕጂ እየ ካብ ስራሕ ኣትየ፣ ሕጂ እየ ካብ ስራሕ ኣትየ። እንኳዕ ደሓን መጻኺ፣ እንኳዕ ደሓን መጻኺ። ኦኬ፣ ደሓን ክጽበ ሪገይ እሞ፣ ዋ፣ ቀዳምነት ከዓ ነዘን ኣዴታትና ኢልኩም ከዓ ተበልኩምና ኣይተብሉ ዳ። ሽምክም ሃብና ኣብዚኣ ክንጽሕፋ እዩ፣ ኦኬ። ትርሓስ ኣብርሃም ካብ ኖርዌይ። Thank you very much. You're welcome. ኦኬ፣ go ahead ኣሽል። ሃቦ ኢኻ ንኣሽል፣ ክፈቶ ማይክሮፎን። Yeah, it's open, ኣማን። ኦኬ። እወ፣ ግን ኣይኸፍቶ የለን። ኣሽል ክፈቶ ኢኻ ማይክሮፎን ተዓጽ። ኦኬ፣ go ahead. ሰላም፣ ሰላም፣ ሰላም። ያ ከፊተዮ እሞ ነዛ ክብርቲ ሓፍቲ እንተ ኣቐዲምኩማ ክጽበ ክእል እየ፣ ግን እንተ ደኣ ክኢልኩም ንኽኣብ መምርሒኹም። ድሕረኻ ክንባ ኢና፣ ፀገም የብሉን። ኦኬ፣ ሰላም ሰላም ክቡራት ኣሕዋት፣ nice to see you all and ብፍላይ ድማ ክቡር ሓው ሃብተ ጊዮርጊስ ገዲም ተጋዳላይ ብፃይ፣ I like ብጣዕሚ ፅቡቅ ኣስተምህሮ ሂብካ። ሕጂ እቲ ነጥብታት I think ይደጋገም እንድዩ ዘሎ። ኣነ ቁሩብ ፎከስ ዘድልዮ ነገር ኣሎ ዝብል ርእይቶ ኣለኒ። ቀዳማይ ንድሕሪትን ንቅድሚትን ናይ ምኻድ ጉዳይ፣ ንድሕሪት ጠሚትካ ንጉዳይካ ክትፈትሕ ምድላይን ንቅድሚት ክግበር ዘለዎ ነገራትን ብገለ ሸነኻት ዝተሓወስ ዘሎ ኮይኑ ሰሚዕኒ። ሕጂ እንታይ ንምባል እየ ዘምፅኦ ዘለኹ፣ ኣብቲ መግለፂኻ ብዛዕባ ናይ ቀርኒ ኣፍሪቃ ድዩ ካልኦት ሃገራት ህዝብታት ናይቲ ከባቢ ብሓባር ዝነብራሉ ዝሳነዩሉ ኩነታት ክፍጠር ባህግና እዩ ኩላትና። ብርግፅ ኣብቲ ነጥብኻ እውን ኣነፂርካዮ ኣለኻ። ግን እዚ ንቅድሚት ኣብ level playing field ናይ ሓባር ዝኾነ ባይታ ኩልና ኣብ ምብራቕ ንሃሉ ምዕራብ ዋላ ኣብ ደቡብ ብሓባር ክነማዕብሎ ዘለና ናይ መፃኢ ወለዶታት ኣገዳሲ ዝኾነ ነገር እዩ። ሕጂ እዚ ከም ሓደ ከም ባህጊ ምናልባት ኩላትና ንሰማማዓሉ ነገር ኮይኑ፣ እዚ ርእሲ ናይ ሎማዓንቲ ዝተፈጢሩ ዘሎ ኩናት ሓደጋታቱ፣ ፅልዋታቱ፣ ብፍላይ ከዓ ንዓና ከም ኤርትራውያን፣ ብፍላይ ከም ኤርትራ ድማ እንታይ ክኸውን እዩ ዝብል I think ኣገዳሲ ርእሲ እዩ። ግን ምስዚ ነጥቢ እዚ ምስቲ ፊውቸር ናይ ኩሉ ህዝብታት ብሓባር እንታይ ክገብር እዩ I think ቁሩብ ዝዛመድ ኮይኑ ይረኸብክዎን። ሕጂ እንታይ ክብል ደልየ፣ እዚ ኩናት እዚ ብመሰረቱ ብናተይ ርእይቶ ንኤርትራ ታርጌት ገይሩ ዝተበገሰ ኩናት ኢለ እየ ዝኣምን። ንሱ ከዓ ወላዲኡ እቲ ስምምዕ ናይ ኣብን ናይ ኢሳያስን እዩ። እዚ ናይ ትግራይ ሳይድ ሾው እዩ። እቲ መይን ፀገም፣ እቲ መይን ታርጌት ኤርትራን ባሕራን ልኡላውነታን እዩ። ሕጂ ነዚ ብኸመይ ንገጥሞ ዝብል ሕቶ እዩ ዝመፅእ። ሕጂ ኣብቲ ዝኾነ ይኹን ዝወሃብ ዘሎ መግለፂታት ናይዚ እዋን እዚ ነዚ ኢሹ እዚ ንኤርትራ ባሕራን ልኡላውነታን ህዝባን መሬታን ነፃነታን ታርጌት ዝገበረ ምዃኑ ከም ካልኣይ ተወሲዱ፣ እቲ ቀንዲ ከም ናይ ትግራይ ጥራሕ ኮይኑ ስለ ዝኾነ ከዓ ንመሓዘ ዶ ይንመሓዘን ዶ፣ እንታይ ክንገብር ኢና፣ እንታይ ክገብሩ እዮም ናብ ዝብል እቲ ግዜ ይጠፍእ ኣሎ። ሕጂ ኣነ ክሕፅሮ እየ እቲ ነጥቢ። እዚ ኩናት እዚ እንተ ደኣ ብስምምዕ ናይቲ መደመር ወይ ከዓ ናይ ኢሳያስን ኣብን ምስጢራዊ ስምምዕ ዝተወልደ ኮይኑ፣ ብርግፅ ንትግራይ ፅቡቅ ገይሩ ሃሪሞም፣ ንሳቶም እውን ብትብዓት ገጢሞም ኣለዉ። ንሕና ከም ኤርትራውያን እቲ ናባና ዝቐንዐ ኩናት ብኸመይ ንገጥሞ ኣለና እዩ እቲ ሕቶ። ሕጂ ብዛዕባ እዚ ክትዛረብ ምደለኹኻ ማለት እዩ። እንድሕር ደኣ ናይ ልኡላውነት ሕቶ ከጠቓልል፣ ከሕፅራ እየ፣ ኣሽን፣ ፅናሕ እሞ፣ ፅናሕ እሞ፣ እንታይ ኢኻ ትብል ዘለኻ? ንሕና እቲ ርእስቲ ናይ ሎሚ እዚ ኩናት ዝፈጠሮ ኢና ንብል ዘለና። እቲ ኩናት እንታይ እዩ? እቲ ተልዕሎ ዘለኻ ኮምፕሊትሊ ዲፈረንት ካብቲ ንሱ ኣቕሪብዎ ዘሎ። ንዓኻ እውን ኣብ መዓልቲ ፈሊና ኣርእስቲ ገምጊምና ክንበካ ዋላ ሓንቲ ፀገም የብልናን። ኣብዛ ንሱ ኣቕሪብዋ ዘሎ ግና ከም ናተይ ርድኢት ከም ሞደሬተር፣ እዚ ኩናት እዚ ንዓናን ከባቢናን ዘብፅሖ ዘሎ ጉድኣት እዩ ዝብል ዘሎ። ሕጂ ከመይ እዩ እዚ ትብሎ ዘለኻ ነጥቢ ዲቤተብል እዩ። ነናህና ርእይቶታት ክህልወና ክእል ኣብኡ። ኣብዛ ንሱ ዘቕርባ ዘሎ ግና ወፃኢ ትኸይድ ከለኻ ኮይኑ እዩ ዝስማዓኒ። ግን I don't think so። እቲ ትብሎ ዘለኻ ሲ ኣርእስቲ ሒዙ 3 ሰዓት ተዘርበሉ ዘረባ እዩ። እቲ ትብሎ ዘለኻ ከዓ ኣነስ ከምዚ ክዛረብ ደሊ እንድሕር ትብለኒ ኮንካ ክነእንግደካ ንኽእል ኢና፣ ማኔጅመንት ኣሎ፣ you can critique it። ንሱ ግን በዚ ክዛረብ ኣለኹ ትብል ከለኻ 3 ሰዓት ተዘረበሉ ሲ it's not fair ዝብል ርእይቶ እዩ ዘለኒ እሞ ኣይተሓዘለይ። እዚኣ ሕቶ እዚኣ ኣልዒለያ ኣለኹ ካብዛ ቦታ፣ ምክንያቱ ዕድል ኣለካ፣ ሰፊሕ ዝኾነ መዛረቢ ቦታ ኣለና። ኖ ናተይ እዚ እዩ እንድሕር ትብለና ኮንካ መዓልቲ ፈሊና፣ ኦኬ ኣሽል በዝን በዝን እዚ መዓልቲ እዚ መዓልቲ ሂብና ዲቤተብል እዩ፣ ፅቡቅ እዩ፣ ዋላ ሓንቲ እታ ሽምታት ኣይኮነን። ናቱ ቀራርባ ግና ንፅርቲ እያ። እተን ዝበላ እንታይ፣ እዚ ኩናት እዚ ንዓናን ከባቢናን ዘብፅሖ ጉድኣት ዝገደፎ ሳዕቤናትን ናይ ሓዋሩ መዋፅኢ እንታይ ክኸውን ኣለዎ። ንስኻ ከዓ ትብሎ ዘለኻ ከዓኒ ኣብ መንጎ ኣብይን ኣብ መንጎ ኢሳያስን ዝተፈጥረ ፀገም እዩ፣ እዚ ሳዕቤን እዩ ትብል ኣለኻ። በይና ርእሲ ንሓዛ and we can talk about it፣ ፀገም የብሉን። ከምኡ ርዳእኒ ንዓይ፣ ካብ ባይታ ክመፅእ ዝኽእል። ፅቡቅ ኣለኻ። እሞ ክቕፅል ዶ? ከመይ እዚኣ ነጥቢ ምናልባት ብከምኡ ክትሕዝዎ እንድሕር ደሊኹም ኣነ ፀገም የብለይ እንደው ክብል እኽእል እየ። ግን እቲ ዘቕርቦ ዘለኹ ሕቶ ምስቲ ጠጠው ክነብለካ እንዲና። ኖ ኖ፣ እንታይ ድመስለካ፣ ካብቲ ርእስቲ ወፃኢ ስለ ዝኾንካ ኣነ ከዓ ከም ሞደሬተር ንእሽተይ ስልጠና ኣላህኒ ናይ 10 ደቂቃ ኣብዚኣ ጠጠው ኣቢለካ ኣለኹ። መዓልቲ ክንበካ ንኽእል ኢና። ነብሱ ዝኸኣለ ሕቶ ጌርና ነቕርቦ። ከምኡ ይኮነን ናተይ ርድኢት እዚ እዩ። እቲ ዝዓበየ ጉዳይ፣ እቲ the biggest elephant in the house is ኢሳያስን ኣብይን ዝፈጠርዎ እዮም። እቲ ካልእ ሳይድ ኢሹ ኢኻ ትብለኒ ዘለኻ። በይና ንሓዛ እሞ ናብ መን ሽሙ ክሓልፍ ናብ ግን ቅርብትለይ ዓገብ እባ ዶክተር ኣማኑኤል፣ ኣብዚኣ ቅሩብ እታ ነጥቢ ሓዝካንን ከይትህሉ። ምክንያቱ ኣነ እውን እቲ ጠንቂ ዳኣለ ጠቂሰ ዘለኹ እምበር። ኣስሄል። Go ahead ሃብተ ገርጊስ፣ go ahead please. እዚ ኩናት እዚ ኢለ ኣርእስተይ። ስለዚ ነቲ ጠንቁ እውን ምስጢርን እንታይን ስለ ዝኾነ እዘለ ኣለኹ ኢለ ሓሊፈ። እንታይ እዩ ከቢድ ስለ ዝኾነ ኣነ ዘይክእሎ ነገራት ዝተረፈ እቲ ትብሎ ዘለኻ ክኸውን ይኽእል፣ ግን ምስዚ ኩናት ኢና ንዛረብ ዘለና። እዚ ኩናት እዚ ኣብዚ ሽግር እዚ ኣውዲቑ ብስም ሓሳዊ ዝኾነ መታለሊ ጭርሖ፣ እቲ ጭርሖቲ ግን እንተበቂዕና ምስቶም ዝቃለሱ ዘለዉ ኮይንና ክስራሕ ዝኽእል እዩ ብዝብል እየ ናብኡ ኣትየ። ከም እምነት እውን ስራሕ እዩ ዝብል እምነት ስለ ዝገበርኩ እዩ። ስለዚ ሰማማዕ እየ ምስዚ ምስቲ ርእስቲ ዘይትኸይድ ምዃና፣ ግዜ እውን ዘድልዮ እንድሕር ናይ ህግድፍ ምስጢር ንምግንፃል ዘኽእል ዕድላት እንተልዩ ፅቡቕ ነይሩ። ሓን ብኸምኡ ንወዳእያ እሞ ኣሽን ዶክተር ኣማኑኤል፣ እታ ሕቶ ኖ ኖ፣ እዚ ቀራርባ ጌጋ ኣለዎ እኳ ኢልካ ኣሽል። ኣነ ሕጂ ብዙሕ ክመላለስ ኣይደልን እየ። እዛ ንእሽተይ ዘላትኒ ነዚ ካልእ ኣንጊደ ክንዛረብ ንኽእል ኢና። ምስ ወዳእና ከም ነጥቢ ክመፅእ ይኽእል እዩ። ከም ሕቶ ርኢኻ ግና እቲ ሕቶ ነብሱ ዝኸኣለ ሕቶ ይኹን። ምክንያቱ እቲ ተቕርቦ ዘለኻ ናቱ ከም ፕራክቲሽነር ዘቕረቦ ምስቲ ንስኻ ትብሎ ዘለኻ ሕጂ ብዙሕ ታሽሚ ገበረትን፣ ስረኻ ብክሳድካ ኣውፅኣያ ትበሃል ነገር ኣይትሰርሕን እያ። ንዓይ ከም ኣማኑኤል ክዛረበላ እንድሕር ኮይነ፣ ስለዚ እዛ ትብላ ዘለኻ ነታ ናቱ ገዲፍካስ በዚኣ ኺድ ኢኻ ትብለኒ ዘለኻ። እዚኣ ከዓ ኣነ ከም ሞደሬተር ኣይተቐበልኳን ኣለኹ። ንእሽተይ ስልጣን ስለ ዘለሃንካ ጠጠው ኣቢለካ ኣለኹ። ጥራሕ ሕጂ ናብ መን ሽሙ ንኺድ። ኣሚን ክበካ እየ እቲ ኣድቨርታይዝመንት ትብላ ዘለኻ። ሓፍቲ ትርሓስ፣ go ahead። ኣሺል ከዓ ማሕና ምስታ ማኔጅመንት ተራኺብካ እዚኣ ክተቕርባ መዓልቲ ክንፈልየልካ ኢና። ፅቡቕ እዩ። ምክንያቱ ቫራይቲ ኢኻ ተምፅእ ዘለኻ። ዲበይተብል ፅቡቕ እዩ። ዋላ ሓንቲ ፀገም የብሉን። ኣብዚኣ ግን ኣይንሓዋውስን። Go ahead ትርሓስ። ኦኬ፣ ይቐኒየለይ ዶክተር። ናተይ ርእይቶ ኣብ ርእይቶ ክኣቱ ኣሎ ድዩ ርእይቶ? ሕቶ ይኮነ። Go ahead, go ahead, go ahead. ኦኬ ኦኬ፣ ብጣዕሚ የመስግነኩም ነዚ ዕድል ዝሃብኩምኒ። ዋላ እኳ ክከታተለኩም ተዘየምሰኹ ግን ደልየያ ነይረ ኣብ ስራሕ ስለ ዝኾንኩ ሕጂ ኣትየ ማለት እዩ። እቲ ብምሉኡ ክዛረቦ ደምሴ ሃብተ ገርግሽ ብጣዕሚ ፅቡቕ እዩ፣ ንኩላትና ከዓ ከሰማምዓና ዝኽእል እየ ዝብል። ኣብቲ ርእይተይ ክኣቱ፣ የስ፣ እዚ ኩናት እዚ ናይ ብሓቂ ሕማቕ ኣሰር ዝገድፍ ዘሎ እዩ። ብፍላይ ከም ኤርትራውያን ናይ ብሓቂ ዝተገበረ ናይዚ ዓመት እዚ ኣብ ፊልም ይኹን ዋላ እውን ኣብ ታሪክ ርኢና ዘይንፈልጥ እዩ ተገይሩ ኣብ ልዕሊ ህዝቢ ትግራይ። ነዚ ከዓ ከመይ ጌርካ ኢኻ ክምለስ እንድዒ ንወለዶታትና ፀገም ከይከውን ብጣዕሚ ዘሰክፍ ነገር እዩ። ብገለ እዋን ከዓ እንታይ ይብል፣ እዋእ መናገርትኻስ ለባም ይኹነልካ ይብሉ ኣቦታትና። ገለ ግዲ ከም ገለ ልቡ ምኾኑ እምበር እዚ ኣብ ልዕሊ ትግራይ ብፍላይ ኣብ ደቂ ኣንስትዮ፣ ብፍላይ ኣብ ደቂ ኣንስትዮ ዝተገበረ ግፍዒ፣ ግፍዒ ዘይበሃል እዩ። እሞ ንሕና ከዓ ከም ደለይቲ ፍትሒ እንታይ ንኸውን ኣለና? ናይ ምስ ወያነ ኮይናስ እንታይ ኢና እዚኦም ከምዚ እንዲዮም ኢልካስ እቲ ትምክሕቲ፣ እቲ ፀቢብነት ከዓኒ ብብዝሒ ከዓ ይረኣይ ትሪኦ። እንድሕር ርኢና ብቐዳምነት ንልእላውነት ኤርትራ ዘረጋገፁ ህዝቢ ትግራይን፣ ህዝቢ ትግራይ ንበሎ ወረክ ህዝቢ እንዲዮም እቶም ወያነ፣ ህዝቢ ትግራይ እዩ ንልእላውነት ኤርትራ ኣረጋጊፁ። ኣነ ዋላ ሓንቲ ተመሊሶም ኣብ ልእላውነትና እዚኣ ክገብሩ እዮም ዝብል ሓሳብ የብለይ። ግን ከዓ ንሕና 30 ዓመት ዳውን ኢልና ብዘይ ምስምማዕና ብዘይ ምጥርናፍና within 8 or እንታይ ገይሮም ሪኦም ሓመድ ልሒሶምሲ ተሲኦም ኣበይ በፂሖም ከዓ ንሪኦም ኣለና። ሕጂ እቲ ሓቂ እንድዩ፣ ኩሉ ግዜ ሓቂ ተሒዝካ ኩሉ ግዜ ከዓ ናባኻ እቲ ሓቂ ዝመፅእ። ምክንያቱ ውፅዓት ስለ ዝኾኑ እቲ ዝወረዶም ግፍዕን ኣምላኽ እውን ግደ ኣለዎ እዩ። ኣምላኽ እውን ሕግዞም ኣሎ እዩ ምስቲ ሓይሎም። ንኣምላኽ ክንርስዕ የብልናን። ሶዛ ልክዕ ናብ ቀርኒ ኣፍሪቃ ሕማቅ ፅልዋ ገይሩ እዩ። እዛ ጎረቤትና ሱዳን ከማን ትርእይዋ ኣለኹም። እዚ ሰራም ሰብኣይ ዘይገብሮ የለን። ሶ ነዚ ፃዕዳ ከፊልና ዘምፃናያ ሃገር ልእላውነትና ክድፈር ድብል ሓሳብ ኣነ የብለየን ብመንገዲ ወያነ። ኣማ ኢሳያስ እዚ 3 ዓመት እዚ ክንዲ ገለ ሰንሰለት ናይ ከልቢ ዝመሰሪ ክወሃብ ከሎ ስቕ ኢሉ ይኮነን ክገብር ፀኒሑ። ክንሪኦ ፀኒሕና ኢና። ብዙሕ ነገራት ሂበካ እዩ። ኣጆኻ እሲ እዳ መርሓና እንዳበለ ኣላሚዱና ይፀኒሑ። ነቲ ምልማድ ተሰኪምናስ ሕጂ እውን ወይ ደኣ ይሰዓር ኣሎ እምበር እታ ኤርትራ ኣረኪብዋ ክኸውን ንኽእል እዩ ዝብል ግምት እዩ ዘለኒ። ብሰንኪ ንሕና ደይ ምስምማዕና ሕጂ ምስ ወያነ ኮይንና ምህራብ ንኩሉ ሰብ ንምንታይ ትመሮ ኣላ? እሱ እኳ ምስቶም ክንደይ ጀጋኑ ክንደይ ፃዓዲ ከፊልና ዘባረርናዮም እንዳተሰማምዐስ እቶም ምስኡ ኮይኖም ሃገራዊ ናፅነት ዘረጋገፁ ወያነ ምስ ህዝባዊ ግንባር ኮይኖም እኳ እዮም ወያነ ሃገራዊ ናፅነት ኣረጋጊፆም ኩሎም። ሓርነት ናይ ትግራይ ናፅነት ናይ ኤርትራ እዚኣ ደይ ንስሕታ ነገር እያ። ደም ኣፍሲሶም እዮም ኣብ ሳሕል፣ ደም ተፈሲሱ እዩ ኢትዮጵያ። ንዓና ከም ጀብሃ ከዓ ደርዒሞም ናብ ሱዳን የእትዮምና። ተጋዳሊ ጀብሃ እዩ ነይረ ባይዘወይ። ስለዚ ኣብኡ ግን ኣይነብርኒ ኣብቲ ቂምታታት ንዓይ ስለ ዘእተውኒ ንሱዳን ኣይብልኒ። እንታይ ደኣኒ ኩሉ እንዳገደፍካ፣ ምክንያቱ ነቲ ወለዶታት መታን ክርኢ ንደቂ ደቅና ንደቂ ደቅና ዝመፅእ ፀገም እንታይ እዩ እዚ ርኢና እዚ ዝኸይድ ዘሎ ዋ ፍታሕ ከነምፅእ ከምኣ ኢና ክንገብር። ወዮ ወሸለ ተረኪቡ ሰራዊት ብኡ ኣትዩ ምስኦም ተሓጋጊዙ ዝተሃረ ኣበይ ኣለና ሰራዊት ኣለና ድዩ ሰራዊት ኣብዚኣ ኤሮጳ ኮይና እኳ ርሓስ 3 ደቂቃ ኣሕሊፍ ክለኺ። ኦኬ ይቐኒየለይ ዶክተር። እዚኣ ኣርእተይ ስለዚ ከጠቃልላ እንታይ እየ ክብለካ፣ እዞም ብትምክሕትን ፀቢብነትን ናይ ብሓቂ ነዚ ዝኸይድ ዘሎ ዘብሉ ኣነ ብዝከኣልና መጠን ነዚ መጅራክ ስጋ ክረምቲ ክንሰዶ ተኮይንና ንሕና 30 ዓመት ዳውን ኢልና ዝገበርናዮ ስጋዕ ዘየለ መንገዲ ተረኪቡ ከሎ ከዓ ምስኦም ኮይንካ ምጥሳን እዩ። ኣነሳ ርእተይ ማለት እዩ። የቀኒየለይ፣ ክብረት ይሃበለይ እዚ ዕድል እዚኣ ዝሃብካኒ ዶክተር። Thank you. Thank you. ኣሚር፣ እንታይ እታ ኣድቨርታይዝመንት ላሃኒ ዝበልካ እያ? ኣሚን ጃብር። ከፊተ ኣለኹ። Go ahead. Go ahead ኣሚን። Okay, thank you ዶክተር ኣማኑኤል። ያ ንፅባሕ ዓርቢ ዝመፅእ ዘሎ ዕለት 26 ሕዳር ኣብ ዘተ ንሓበራዊ ንቕሓት ብኣጋጣሚ ኣህጉራዊ መዓልቲ ንምጥፋእ ዘቤታዊ ዓመፅ ካብ ልዕሊ ደቂ ኣንስትዮ ብዝብል ኣርእስቲ ክልተ ኣጋይሽ ምሳና ክህልዋ እየን። ንሰን ከዓኒ ዘውዲ ተስፋ ማርያም ምስ ኣልጋነሽ ገብረ ኣብ ዝመፅእ ሰሙን እውን ምሳና ክትህልው ምሳና ከተማስዩ ዕድመ ንገብር ማለት እዩ። Thank you. Thank you ኣሚኖ። ገብረ፣ ኣብ ዳርጋ መወዳእታ እንዲና ንኸይድ ዘለና፣ ብኣኻ ክንውድእ ኢና። ወዲእና ማለት ኣብቲ ናህና ዘተ ዳርጋ 3 ሰዓትን ፈርቓን እንዲና ጌርና ዘለና። መጨረሻ ናይ ሓውና ገብረ ክብኤ፣ ካብኡ ንደሓር ግን ንሓውና ሃብተ ገርግሽ ነዊሕ ግዜ ሒዝና ኣለና። ክቕፅል ተደልዩ ነፃ እዩ። እቲ ረከርዲንግ ጠጠው ኣቢልና ክንዛረብ ንደሊ እንድሕር ኮይና the floor is open። ግን በታ ናህና ኣመራርሓ 3 ሰዓት እያ ነይራ። ስለ ዝጠዓመና 3 ሰዓትን ፈረቓን ወሲድና ኣለና። ኣብዚኣ ምስ ናይ ሓዊ ገብረ ርእይቶ ድያ ሕቶ ድያ፣ ዕድል ክቦ እሞ ብኣ ክንውድእ። የቐኒየልና። መርሓባ፣ እስማዕ ህሉ ተስፋ ገብር። ያ፣ go ahead፣ ዝማዕ ኣሎ። ሰላም ሰላም ኩልኩም ኣሕዋት፣ እናፍቀኩም። ገብረ። እቲ መደባት ዘቕረብኩም፣ ትወደብኩም ኩልኩም፣ ሓዊ ሃብተ ገርግስ ከዓ ማለት እዩ። ኣያ ባል ቀርብ ይኸውን እዩ። ብዝኾነ ኣነ እቲ እውን ውፅእ እናበልኩ ኣኼባ ካልእ ኣጋጣሚ ኣውፅያሃኒ ከማን ኣኼባ ነይሩኒ ማለት እዩ። ብዙሕ ኣይተኸታተልኮን፣ ኣይትሓዝሎ ኢኹም። ምናልባት ካብቲ ታእሽም ድሕሪ ወፅኤ ሓሳብ ማለት ኮመንት እዩ ዘለኒ ማለት እዩ። እዚ ጉዳይ ኣገዳሲ ኣርእስቲ እዩ። በዚ ሕጂ ሎም መዓልቲ ዝገበርኩሞ እውን ክውዳእ ዝግብኦ ነገር ኣይኮነን። ምክንያቱ መእሰሪ እዩ ባህላይ እየ። ምክንያቱስ ኣብ ፀገም ኣለና ስለ ዘለና ኣይኮንናን፣ ሓቂ እንሱ ሪያሊቲ እያ ከም ዘላታ ምውሓጥ እያ። ስለዚ ካብዚ ፀገም ኣቲና ዘለና ብኸመይ ኢና ክንወፅእ ዝብል ዝርርብ ሲ ቀፃሊ ክኸውን ኣለዎ እዩ ማለት እዩ። ሕጂ ብዙሕ ግዜ እንታይ ንፅገም ኮይኑ ይርድኣኒ፣ ነቲ ጉዳይና ሲ ዋንነት ክንገብሮ ዋናታቱ ክንከውን የፀግመና ኮይኑ ይርድኣኒ ማለት እዩ። ምክንያቱ እዚ መሰረታዊ ዝኾነ ነገር ኣሎ። እንታይ እቲ መበገሲ? ንምሳሌ ነዚ ሕጂ ዘሎ ኩነታት እንድሕር ደኣ ክንገልፆ ኮይና ሲ በዚ ናህና ቋንቋ እንታይ ዝበሃል? እቲ ኢፌክት እዩ ማለት እዩ። ማለት ሲ እቲ ሳዕቤን ኢና ሕጂ ንዛረብ ዘለና። ግን ንምንታይ እዩ እዚ ተወዲቑ? ሕጂ ካልእ ኣይኮነን። ከም ኤርትራውያን ብዛዕባ ኤርትራ ስለ ዘገድሰና ብዛዕባ ኤርትራ እሞ ንዛረብ። ኤርትራ ኣብዚ ሲ ንምንታይ እያ ወዲቓ ዝብል ሕጂ ሓደ መሰረታዊ ሕቶ ኣሎ ክንምልሶ ዝግብኣና። ንዑ እንድሕር መሊስና ከዓኒ ከመይ ጌርና ኢና ካብዚ ሕጂ ኣትያቶ ዘላ ክነውፃ ንኽእል ዝብል ከዓ ምስኡ ተታሒዙ ዝኸይድ እዩ። ስለዚ እቲ መሰረታዊ ፀገም ኣብ ኤርትራ ዘሎ ስርዓት እዩ ማለት ከም ኣንተወ ትብልዎ ዝነበርኩም ንሱ እዩ። ስለዚ ሕጂ እቲ ን30 ዓመት ዝኸደ ዝቐፀለ ኩላህና ንፈልጦ ስለ ዝኾንና ከይንደጋግሞ ብዛዕባ ዘሎ ሕጂ ዘለዓልኩሞ ጉዳይ ስለ ዝኾነ ማለት እዩ። ኣብዚ ጉዳይ ሕጂ ክንሪኦ ከለና ኤርትራ ከም ህዝብን ከም ሃገርን ኣብ ናይ ካልኦት ከይዱ ኢዱ ክእቱ ከሎ ሕጂ ሓደ ዝተሃርመ ንዓና ከጉሄና ወይ ከዓ ክሰርሓሉ ዝግብኣና እንታይ እዩ? እቲ ሞራላዊ ልዕልነት ዝበሃል ናይ ኤርትራ ከም ህዝብን ከም ሃገርን እዩ ተሃሪሙ ማለት እዩ። ምክንያቱ ኣብ ከምዚ ዓይነት ወንጀል ኣነ ሕጂ ብትደቂቕ ክኸይድ ኣይኽእልን እየ፣ ደሓን ንግደፎ ማለት እዩ። ዋላ እዚ ከበባ ሕጂ ተገይሩ ዘሎ ግደፎ፣ እቲ ኢድካ እቲኻ ኣብኡ ተኣሽሙ ትገብሮ እሞ ንግደፎ። እዚ ከበባ ሕጂ ዕፅዋ ተገይሩ ዘሎ ንሰብኣዊ ረድኤት ዝምልከት ጉዳይ እንድሕር ርኢኻዮ ብሙሉአን እዚአን ሕጂ ወንጀል ናይ ውግእ ወንጀል እዩ። ወንጀል ኣንፃር ሰብኣውነት እዩ። ናይ ዓለት ምፅናት ወንጀል ብናይ ኢንተርናሽናል ሁማኒታሪያን ሎው እዚ ሰለስተ እዩ ዘማልእ ማለት እዩ። ሃገርካን ህዝብኻን ኣብዚ ክኣቱ ከሎ እንታይ ኢና ንሕና ክንገብር ዘለና? ከመይ ጌርና ኢና ካብዚ ክነውፅእ ንኽእል ኢና ክንብል ዘለና? ስለዚ ተመዋፅኦ ናብታ መሰረታዊት ጉዳይ እያ ትመልሰና። ስለዚ ነዚ ኩሉ ንህዝብና ኣብ ከምዚ ዓይነት ኩነታት ንሕጂ ዘይኮነስ ንዝቕፅል ፀገም ገዲፉ ዝኸይድ ዘሎ እቲ ስርዓት ስለ ዝኾነ ነቲ ስርዓት ከመይ ጌርና ኢና ነልግሶ ዝብል ሕቶ ኢና ክነልዕል ዘለና። ኩላህና ኣብዚኣ እንድሕር ደኣ ኣሚንና ሕጂ እቲ መገዲ ምህንዳሱ ቀሊል እዩ ዝኸውን ማለት እዩ። ስለዚ እቲ ጂኦፖለቲካዊ እቲ ኩነታት ኩሉ መዚንካ ኣብ ሰዓት እዚ እቲ ናይ ሓይልታት ኣሰላልፋ ምንታይ እዩ ዘሎ፣ ንሕና ከ እንታይ ክንገብር ኢና ንኽእል ኢልካ ክትሪኦ ዘለካ ማለት እዩ። ሕጂ መብዛሕትኡ ግዜ ግን እንታይ ዝኸውን ሕጂ ምስ ወያነ ክንሰርሕ ንኽእል ኢና ኣይንሰርሕ ኢና ናብ ዝብል ናብ ጓል ዘረባ ይኸይድ ማለት እዩ። ኣብቲ ፋንዳመንታል ዝኾነ ነገራት ኣብኡ ነተኩር። ከመይ ጌርና ኢና ነዚ ስርዓት ነልግሶ ንበል፣ ምስኡ ክኸይድ ዝኽእል ነገር ከዓ ክንገብር ኣለና። እንተዘየሎ ሕጂ ብዛዕባ ፍትሕን ሓቅን እዩ እዚ ጉዳይ እዚ ነው። ነዚ ሕጂ ማለት ከምዘየለ ደፊንና ክንከይድ ኣይንኽእል ኢና ይሕዋት። ሓቂ ኣብ ባይታ ዘሎ እዩ። ኣነ ንስኹም ስለ ዘለና ኣይኮነን፣ እቲ ጠንቂ ኮይኑ ዘሎ ዝገበሮ ነገር ስለ ዝኾነ ማለት እዩ። ስለ ነቲ ጠንቂ ከየልገስካ ከዓኒ ካብቲ ሕጂ ዘሎ ኩነታት ዝኸበውን ክመፅእ ይኽእል እዩ። ሕጂ ንጉዳይ ፍትሒ ብዛዕባ ሽሙ ክንሪኢ ኣይብልና። ንምሳሌ እቲ ሰራዊት ኣብ ኤርትራ ዘሎ ሲ ሰራዊት ድዩ ኣይኮነን ካልእ እንድሕቶ እንድሕር ዓመፅ ገይሩ ሲ ናህና ስለ ዝኾነስ ዓመፅ ኣይኮነትን እንድሕር ኢልና ተወዲኣ ማለት እየ። እታ መፍትሒ ንብላ ዘለና ንዓ ክንገብር ድልዋት ኣይኮንናን ማለት እዩ። እንድሕር ዓመፅ ገይሩ ዓመፅ ገይሩ ክንብል ክንክእል ኣለና። ሕጂ ብመንፅር ሃገርን ቀፃልነት እንድሕር ደኣ ኮይኑ ነቲ ናብ ጥፍኣት ዝወስድ ዘሎ ኩነታት ክትኣልዮ ተኽኢልካ እንድሕር ኮንካ በዚ ክንከዶ ኣይንኽእል ኢና ሕጂ። ስለዚ ኩላህና ክንገብሮ ዝግብኣና ብዙሕ ግዜ ይበሃል እዩ። ንምሳሌ ውድባት እንድሕር ተኣኪበን ገለ እንድሕር ኣቢለን ንሱ ይኮነን ትሕቶ ኣብ መሰረታዊ ዝኾነ ጉዳይ ኢና ክንረዳዳእ ዘይከኣልና። ኣብ ጉዳይ ፍትሒ፣ ኣብ ጉዳይ ሓቂ። ነዚ ኣብ ትግራይ ዝግበር ዘሎ ነገር ሲ ብምንታይ ኢና ንርድኦ ሕጂ? ጉድኣት እዩ እንድሕር ኢልካ ሲ ንትግራይ ትድግፍ ዘለካ ኖ። ኣነ ብዛዕባ ኤርትራ ዝዛረብ ዘለኹ እዚ ፍትሓዊ ይኮነን። እዚ ዓመፅ እዩ። እዚ ጆኖሳይድ እዩ። እንድሕር ኮይኑ ከምኡ ክትብሎ ኣለካ። ኣነ ሕጂ መሰል ናይ ኤርትራ፣ ናይ ኤርትራ ክብሪ ከም ሃገር፣ ሞራል ሃይ ግራውንድ ናይ ኤርትራ ወይ ከዓ ነቲ ክብሪ ዝበሃል፣ እቲ ሃገራዊ ክብሪ ዝበሃል ማለት እዩ። ንሱ እዩ ተሃሪሙ። ትወፅዓ እቲ ህዝቢ እዩ። ብዛዕባ ኤርትራ ዝዛረብ ዘለኹ ሕጂ። ስለዚ ሲ ሓው ገብረ የቐንየልና። 5 ደቂቕ እንዲ ሂበካ። ኖ፣ ኖ፣ ጽቡቕ እንዲኻ ትዛረብ ዘለኻ። መወዳእታ እንድሕር ኮይኑ እኮ ተረፈ ከዓ ትግፍግፍ ኢኻ እኮ ርኢኻ እቲ መኣዲ ምስ ተረፈ ሲ። ኖ፣ ኖ፣ ኣነ እንታይ ድሓስብ ዘለኹ ገብረ፣ ንሕና ንሓው ሃብተ ገርጊስ ነዊሕ ሒዝናያ፣ 3 ሰዓትን ፈረቓን ቀሊል ኣይኮነን። ክንውድእ እሞ እቶም ተገዳስነት ኣለና ዝበሃሉ ተሪፎም ክንዛረብ ንኽእል ኢና። ንሱ ማለት እየ። ሕጂ ሓዊ ጳውሎስ ረከርዲንግ ጠጠው ኣብለልና። እዚ ገዛ ተኣሽሙ ኣለዎ። ክንቅፅል ኢና ዝብሉ ኣሕዋት እንተልዮም ኮይኖም ግን ክንዘራረብ ፅቡቅ እዩ። ኣማን ክልተ ነጥቢ ገደስቲ ኣለዋኒ። Go ahead, please. Go ahead, please. ምስግና ሓጎስን ያሲንን ዘልዓልዎም ተመሳሳሊ። Go ahead, go ahead. ዶክተር ገብረ እውን ሃይላይት ይገብራ እንደ የሎን። እቲ ዶብ ምጥሓስ፣ እቲ ምግሃስ ናይ ልኡላውነት ነቲ ካልእ ነቲ ትጥሕሶ ዘለኻ ሃገር ዘይኮነሲ ንኤርትራውን ናይ ካልኦት ዶብ ክትጥሕስ ከለኻስ ንነብስኻ ልኡላውነትካ ተባሳብስ ኣለኻ። እዚኣ ብመንግስቲ ህግደፍ ኣብዚ ኩናት ክኣቱ ከሎ ወሲድዋ እዚኣ። ነዚኣ ስለ ዘይንርኢ ዘለና ድዩ ወያነ ናባና ክትመፅእን ደቅና ክትወግእን ዝበሃል ኣዘራርባ፣ ቁሩብ ሕልና፣ ዋላ እቲ ሕግስ ኣበይ ገፁ እዩ ካልእ ጉዳይ ይኹን፣ ሕልና እውን ከድሊ መዕበያ፣ ተማሃረ ተማሃረ ናይ ሕልና መዕበያ ኣሎ፣ ኣብኡ ከመልክት ይደሊ። ስለዚ ኣጋናዚብካ ክረአ ከሎ ብፍላይ ጎረቤትን መሓዛውን ክኾኑ ይኽእሉ እዮም ነይሮም እውን እንተተወሲኽዎ እሞ ከዓ ካልእ ግደ ኣለዎ። እታ ካልኣይቲ ነጥበይ ኣብቲ ሕቶታት እዚ ናብኦም እናተኣሳሰርካ እቲ ኩሉ ዘረባ ክኸይድ ዘለዎ ኣይኮነን። ኢንፋክት ናይ ኣቃላልሳ ምርጫስ ኣብ ስደት እውን ስለ ዘለና ብኣህጉራዊ ሕግታትን መጋባእያታትን ሕጋዊ መጋባእያታትን ጌርና ክንበፅሖ ዘለና እየ እምት ነይረ። እንታይ እዩ ኣይበል ኣብ ጎነፅ ክእቶ ክእል እዩ። ብውሽጢ ዘለኻ ዝንቀሳቀስ ሓይልታት እንታይ እንታይ ግን ቀንዲ ናይ ኣቃላልሳና መስርሕ ብኣህጉራዊ ሕግን መጋባእያታትን እየ ኣትሪረ ኢለ ነይረ። ደሓር ኩሉ ግዜ ከም ነጥቢ ስለ እታ ምሕዝነት ስለ ዝኣተወት ንኣብነት ኣነ ኣብ ክልተ ከፊለ ኤን ቢን 50% ሓደ ዘንበብክዎን እንደገና እንዳሓለፍኩ ካብ ዝበልክዎ 50% ቢ እዛ ምሕዝነት ሓንቲ ካብዘን ሓሙሽተ ነጥብታት እያ ነይራ። 10% እያ። ግን እቲ ኩሉ ርእይቶታትና ምስቲ ኣብ ባይታ ዘሎ ክውንነት ስለ ዝኸይድ ናብኡ ይወሓጥ። ንሓምዮ ነገር ኣይኮነን። ግን ንምንታይ እየ ዘልዕሎ ዘለኹ? ክሳብ ክንደይ ናብኡ ይሰሓብ እሞ ምስ ዝዝረብ ኣብ ካልእ ትውዕል ቁሩብ ዘይቦትኡ ኮይኑ ዘይኮነስ መታን ኩሉ ግዜ ሓደ ነገር እንዳመለስና ክንከይድ ኣብዛ ናይ ሓውና ኣሚኖ ናይ ምዝታይ እውን እዚኣ ሓደ ክልተ ምሸት ኣልዒለያ ነይረ። ማለትሲ ብመንግስቲ ህግድፍ ዶብ ጥሒስካ ናብ ኩናት ክዝለል ከሎ ልኡላውነት ናይ ዶብ ኢትዮጵያ ጥራሕ ኣይኮነን ዝጥሕስ ዘሎ። መሰልካ ከም ዘለካ ክብሪ፣ ናይ ልኡላውነትካ ክብሪ ከም ሃገርን ህዝብን ጥሒሱ ረጊፁ እዩ ዝኸይድ ዘሎ። ሶ ክሳብ ክንድኡ ድሕሪ ሓንቲ ክፍለ ሃገር ኮይና ሓንቲ ዞባ ናይ ኢትዮጵያ ገይሮም ይወስድዋ ኣለዉ። እንድሕር እቲ ዘይንፈልጦ ዝዘለልክዎ ማለት እዩ፣ እቲ ውሽጣዊ ሰነዳቶም እሱ የፍቅደሉ እንተኮይኑ ካልእ ጉዳይ መሊሱ ክሕትተና ኣለዎ። ኣብ ርእሲ ህግድፍ፣ ኣብ ርእሲ መሪሕነት ህግድፍ ክንሓቶ ዘለና እምበር ንወያነ ዝሕተት ኮይኑ ኣይረኣየንን። እቲ ካልእ ነጥብታት ግን ዳዊት ጎይቶኦም ትርሓስ እውን ኣብ ዘለዓልዎ ኩሉ ተመለሰ ይመስለኒ። ኣይተመለሰን ዝበሃል ተሎ ክለዓል ይኽእል ማለት ዝውዳእ መልሲ የሎን ምእንቲ ርእሱ። ስለዚ የቐንየለይ። ናባኻ ዶክተር ኣማን። የቐንየልና ሓው ሃብተ ገርጊስ። እቲ ናይ ሎም መዓንቲ ናይ እንታልካ? እዳ ሓፊለን ኣለዋ እንድሕሪ ኖ ኖ ኖ፣ ኣይንህብን ኢና ሕጂ፣ ምክንያቱ 3 ሰዓት 4 ሰዓት ኮይኑ እዩ። ድሕሪ ዘይዛረቡ ኮይኖም። ኖ ኖ፣ እሞ ኣነ ኣለኹን ክስኻትኩም ቀፅልዎ። ምክንያቱ ሲ 4 ሰዓት ሲ ቱ ማች። ክቕፅል እንድሕር ደልዩ ንኡ ዕድል ሃብዎ ንሃብተ። ሕቶታት እንተልዩ ኮይኑ ግን ናብቲ ቦታ ይምፃእ። ግዜ ሲ ሊሚት ክህልወና ክኽእል ኣለዎ። ምክንያቱ ካልእ ግዜ ስራሕ ገዲፍና ኢና ኣብዚኣ ኮፍ ኢልና ዘለና። ዮሃንስ፣ ኣማኑኤል፣ I think ኣማኑኤል ከምዛ ዝበልካ ንዕፀዋ፣ ግን ካልእ ሰብ ኦፕን ማይክ ክቕፅል ይኽእል እዩ። ኦፕን ማይክ ኮይኑ ክዛረብ ይኽእል እዩ። ንኡ ከዓ ዕድል ንሃቦ። ረከርዲንግ ጠጠው ኣቢልና ካብኡ ንደሓር ሃብታም እቲ ገዛ ክዝረብ ይከኣል እዩ። ወላ ሓንቲ ፀገም የብሉን። 41 ሰባት ኣለና። ኣብቲ ኢድ ሓፊሉ ዘሎ ንዑ ክንከታተል ንኽእል ኢና። ፀገም የለን። I think ሕራይ እሞ ደሓን ነዞም ኣብ ፌስቡክ እውን ዝከታተሉ ኣለዉ እንድዮም ብርክት ዝበሉ። እቶም ኣብ ፌስቡክ ዘለኹም ካብ ሕጂ ንደሓር እቲ ናይ ውሽጢ ጥራይ ክንገብሮ ኢና። እቲ ላይቭ ክስታይ ከነቋርፆ ኢና። ካብ ፌስቡክ ዝመፀ ሕቶ የለን እኮ። ኣነ እከታተል ኣለኹ። ካብ ፌስቡክ ዝመፀ የለን። ሓደ ብርሃነ ሓቲቱ ነይሩ፣ ኣኺሉ ስለ ዝኾነ። ተስፋይ እውን ኣይተመለሰትለይን ይብል ኣሎ። ኣብቲ ዲስካሽን ክመፅእ ይኽእል እዩ። ብርሃነ ድሓር ይመፅኡ፣ ኣኺላ እያ እታ ግዜ ግን ድሓር ክዛረብ እየ ይብል ኣሎ። እከታተለን ኣለኹ እተን ናብተን ቻት ዝመፃ ዘለዋ። ስለዚ ካብ ፌስቡክ ሕቶ ይመፀን እምበር ምሃብናዮም ነርና ዕድል። ኦኬ፣ ሕጂ እቲ ፌስቡክ ኣቋሪፅና ኣለና። ኦኬ። ናይ ውሽጢ እታ ናይ ሪከርዲንግ ጠጠው ኣብላ እሞኒ ካብኡ ንደሓር ክፀንሕ እየ ዝብል።